سلام طعنا هاولي كبرات هاتلتي channelنا كما يعلقوا لما ون كم لمود نعخم يتقم ينازبلنا يو مس الناس تأثاسر قداي حزنا لهم قريبنا لنا أبناي لهم ندمنا دما نتعنانا زيوم أغد تستزغونو هيوزنا بمولو طعيو كوينا كاو حمام رحيقنا كنت نحز قوبرنا 4 عينس مقبتات كنريئنا نزا فيديو كسام موداتا تكالاتل وانتخونهم نعخم طرح زيكونس نعرختهم نزمدهم نسدرا بيتهم أول التترفوا فلتت كترخوا لا تخليهم مبار نتشانلنا حدش انت هونكم سبسكرايب مقوار يترسعوا حساب حطو انت هاليكم دما أفساندو ريتوتات ريتوهم هابنا لايك شير مقوار ونفزتمهم كيترسعوا النابلنا حجي بغبتا نابتنا يلوم فيديونا كناتو كاب عينتات مقبي نتعنانا أزيوم مع زباهالي قداماي دما ጻዕዳ ሽጉርቲ እዩ ጻዕዳ ሽጉርቲ ኣብ ዓለምና ዝርከቡ ኣዝዮም ንጥዕናና ዝስማዕምዑ ዝበሃሉ ዓይነታት ምግቢ ሓደ እዩ ንጻዕዳ ሽጉርቲ ድማ ብዝተፈላለዩ ኣገባባት ክንጥቀመሉ ንኽእል ኢና እቲ ቀዳማይ ብኣገባብ ሻሂ ምጥቃም እዩ እቲ ካልኣይ ድማ ምስ ምግቢ ብምቕባስ ሓቢርካ ብምስራሕ ክንጥቀመሉ ንኽእል ኢና ንጻዕዳ ሽጉርቲ ንጥዕናና ዝስማዕማዕ ዝገብሮ እቲ ቀዳማይ ጉዳይ ኣሊሲን ዝበሃል ንጥረ ነገር ኣብ ውሽጢ ብምሓዙ እዩ እቲ ካልኣይ ካብ ጻዕዳ ሽጉርቲ እንረኽቦ ንጥረ ነገር ቫይታሚን B6 እዩ ቫይታሚን B6 ካብ ዝተፈላለዩ ዓይነታት ኣትክልቲ ክንረኽቦ ንኽእል ኢና ከም ናይ ጻዕዳ ሽጉርቲ ግን ብላዕለዋይ ደረጃ ቫይታሚን B6 ዝሓዘ ተኽሊ የለን ጥቕምን ናይዞም ክልተ ንጥረ ነገራት ክንርኢ ከለና ድማ ነቲ ኣሊሲን ዝበሃል ንቐድም ኣሊሲን ዝበሃል ንጥረ ነገር ንጥዕና ልብና ብላዕለዋይ ደረጃ ገዳሲ እዩ ናይ ልቢ ሕማም ፀገም ዘለዎም ሰባት እውን ኣሊሲን ብበዝሒ ዘለዎም ምግብታት ዝምገቡ እንተኾይኖም ናይ ልቢ ሕማሞም እናተመሓየሸ ይመጽእ ጥዕና ልብና ካብ ዝሕሉ ነገራት ሓደ ናይትሪክ ኦክሳይድ እዩ ኣሊሲን ዘለዎም ምግብታት እንተተመጊብና ድማ ኣብ ደምና ዘሎ መጠን ናይትሪክ ኦክሳይድ እናወሰኸ ይኸይድ መጠን ናይትሪክ ኦክሳይድ ወሲኹ ማለት ድማ ናይ ደም ዝውውርና ቀሊል ይኸውን ደምና ላዕለዋይ ናይትሪክ ኦክሳይድ ኣብ ውሽጢ እንተሎ ዝተፈላለዩ ዓይነታት ንጥረ ነገራት ካብ ሓደ ቦታ ናብቲ ካሊእ ቦታ ብቐሊሉ ክበጽሕ ይኽእል ልብና እውን ብቐሊሉ ስሩሕ ይሰርሕ ማለት እዩ ንልብና ሕማም ካብ ዘስዕቡ ነገራት ቀዳማይ ኣብ ሰውነትና ብፍላይ ድማ ኣብ ደምና መጠን ናይትሪክ ኦክሳይድ ምጉዳል እዩ ናይትሪክ ኦክሳይድ ኣብ ደምና ብበዝሒ እንተዘይሃልዩ ድማ ናይ ደም ሰራውርና እናፀበበ ይመጽእ ናይ ደም ሰራውርና ብዝፀበበ መጠን ድማ ንልቢ ሕማም ናይ ምቅላዕ ዕድልና እውን በቲ መጠን እቲ እናሰፍሐ ይኸይድ ካብ ደም ዝውውር ልቢ ሕማምን ብተኣሳሳሪ ጥራሕ ዘይኮነስ ኣሊሲን ዝበሃል ንጥረ ነገር ኮሌስትሮል ኣብ ሰውነትና ብላዕለዋይ ደረጃ ከይእከብ ይገብር ብፍላይ ድማ ኣብ ከባቢ ከብድና ብላዕለዋይ ደረጃ ስብሕን ኮሌስትሮል ከይእከብ ብምግባር ጥዑያት ክንኸውን ይገብረና ስለዚ ጻዕዳ ሽጉርቲ መዓልታዊ እንተተመጊብና ኣሊሲን ዝበሃል ንጥረ ነገር ንረክብ ኣሊሲን ከምቲ ኣቐዲምና ዝገለጽናዩ ድማ ንሕማም ልብን ንኻልኦት ዓይነታት ሕማምን ኣዝዩ ፍቱን እዩ ከምቲ ኣቐዲምና ዝገለጽናዩ እቲ ካልኣይ ኣብ ጻዕዳ ሽጉርቲ እንረኽቦ ንጥረ ነገር ቫይታሚን B6 እዩ ቫይታሚን B6 እንተተጠቒምናሉ ምስ ሓንጎልና ተሓባቢሮም መልእኽቲ ዘመሓላልፉ ሞለኪላት ንምፍራይ ኣዝዩ ይሕግዘና እዞም ሞለኪላት እዚኣቶም ዝፈርዩሉ እንተኾይኖም ድማ ሓንጎልና ፈጣን እናኾነ ይኸይድ ዝተፈላለዩ ኣካላትና ሰውነትና ስርሖም ብግቡእን ብፍጥነትን ክሰርሑ መልእኽቲ እውን ኣብ ሰውነትና ብፍጥነት ክዘዋወር ብምግባር ዝለዓለ ጥቕሚ ኣለዎ ቫይታሚን B6 እንተረኺብና ናይ ደም ዝውውርና እውን እናተመሓየሸ ይኸይድ ብፍላይ ድማ ደም ዝተፈላለዩ ንጥረ ነገራት ካብ ሓደ ክፋል ሰውነትና ናብቲ ካሊእ ክፋል ሰውነትና ሒዙ ክጓዓዝ ብቐሊሉ ክንቀሳቐስን ዝገብሮ ቫይታሚን B6 እዩ ብተወሳኺ ጻዕዳ ሽጉርቲ ብበዝሒ ዝምገቡ ሰባት ንናይ ሕማም ምጽዋር ዕድሎም እናወሰኸ ይኸይድ ብባህላዊ ኣገባብ እውን እንተተዓዚምናዮ መብዛሕትኡ ሰብ ሰዓል ካልኦት ንኣሽቱ እንብሎም ዓይነታት ሕማም ከጋጥምዎ ከሎ ጻዕዳ ሽጉርቲ ብበዝሒ ከም ዝጥቀም ይፍለጥ እዚ ድማ ብሳይንስ እውን ዝተደገፈ እዩ ጻዕዳ ሽጉርቲ መዓልታዊ ኣብ ምግቢ እናሓወሰ ዝምገብ ሰብ ንሕማም ናይ ምቅላዕ ዕድሉ ትሑት እዩ ሕማም እንተሒዝዎ እውን ብቐሊሉ ካብቲ ሕማም ክሓዊ ይኽእል እዩ ጻዕዳ ሽጉርቲ ንጥዕናና ዝህቦ ጥቕሚ በዚ መጠን እዚ እንተረኣናዮ እዚና ድማ ኣዝዩ ኣገዳሲ ዝኾነ ዓይነት ምግቢ ክነርኢ እቲ ካልኣይ ኣገዳሲ ዝበሃል ዓይነት ምግቢ ካውሎ እዩ ካውሎ እንተተመጊብና ኣብ ሰውነትና ናይ ካንሰር ዋሃዩታት ናይ ምብዛሕን ምዕባይን ከምኡ እውን ናይ ምፍጣር ዕድሎም እናነከየ ይመጽእ እቲ ካልኣይ ጥቕሚ ካውሎ ኣብ ሰውነትና ዝኽሰት ናይ ዋሃዩታት ምግምማዕ ወይ ድማ ኢንፍላሜሽን ንምክልኻል እዩ ኣብ ሰውነትና ብትሪሊዮናት ዝቑጸሩ ዋሃዩታት ኣለዉ እዞም ዋሃዩታት እዚኣቶም ድማ ብዝተፈላለየ ኣገባብ ዝጥቁዑ እንተኾይኖም ንምግምማዕ ወይ ድማ ኢንፍላሜሽን ይቃልዑ ነዚ ንምክልኻል
ኣብዚ ግበር ፃዕሪ ድማ ከም ካውሎ ዝኣክል ጥቕሚ ዘለዎ ዓይነት ምግቢ ኣለ። ብፍላይ ድማ ኣብ ውሽጡ ካውሎ ዘሎ ቫይታሚን ሲ ናይ ምግማዕ ወይ ድማ ናይ ኢንፍላሜሽን ፀገም እንተሃልዩ ነዚ ንምክልኻል ፍቱን ምዃኑ ቅድሚ ሕጂ ዝተገበረ ብዙሓት መፅናዕትታት የርእዩ። መብዛሕትኡ ሰብ ካብ ዝሓሙ ሕማማት 70% ዝኣክል ዝመፅእ ብኢንፍላሜሽን ወይ ድማ ምግማዕ እዩ። ነዚ ንምክልኻል ድማ ካብሎ ኣዝዩ ኣገዳሲ ምዃኑ ስዒቡ ካብሎ መዓልታዊ ዝምገቡ ሰባት ኣብ ሰውነቶም ምግማዕ ወይ ድማ ኢንፍላሜሽን ኣይፍጠርን። እዚ ማለት ድማ 70% ዝኣክል ዓይነታት ሕማም ናይ ምክልኻል ዕድል ኣለዎ። ካብ ምግማዕ ሓሊፉ ግን ኩሊትና እውን ከብድና ጽሩይን ዝተስተኻኸለ ኮይኑ ክጸንሕ ካብ ዝገብሩ ዓይነታት ምግቢ ሓደ ካውሎ እዩ። ናብቲ ሳልቲ ዓይነት ምግቢ ክንሓልፍ ከለና እንረኽቦ ድማ ክክዕን ብርስንን እዩ። ብፍላይ ድማ ኣብ ባህልና ኣዝዩ ልሙድ ዝኾነ ክክዕን ብርስንን እዩ። ኣብ ውሽጢ ሰውነትናን ንጥዕናናን እውን ኣዝዮም ኣገደስቲ ዝበሃሉ ንጥረ ነገራት ሒዙ ኣሎ። እዞም ንጥረ ነገራት እዚኣቶም ክንርኢ ከለና ፕሮቲን፣ ፖታሽየም፣ ፋይበርን እዮም። ምንጪ ፕሮቲንን ፋይበርን ንሰባት ስጋ ዘይበልዑ ክክዕን ብርስንን ሓደ ካብቶም ዝበለፀ ምንጪ ፕሮቲን እዩ። እዚ ፕሮቲን እዚ ንጭዋዳታትና ንምህናፅ ንምሕያልን የድሊ። እቲ ኣብ ውሽጢ ዘሎ ፋይበር ድማ ነዊሕ ሰዓታት ከም ዝፀገምና ክንሓስብ ብምግባር ንክብደት ንምቁፅፃር ይሕግዘና። ደረጃ ሽኮር ኣብ ደምና እቲ ኣብ ውሽጢ ዘሎ ዝተሓላለኸ ካርቦሃይድሬትን ፋይበርን ሽኮር ናብ ደምና ቀስ ብቐስ ክኣቱ ስለ ዝገብር ደረጃ ሽኮር ንምቁፅፃር ኣዝዩ ጠቃሚ እዩ። እዚ ድማ ንሓደጋ ሕማም ሽኮር ይቐንስ። ንጥዕና ልቢ ብርስን ብፖታሽየም ፋይበርን ዝሃብተመ ስለ ዝኾነ ንፀቕጢ ደምን ኮሌስትሮልን ንምጉዳር ይሕግዝ። እዚ ድማ ንልብና ካብ ሓደጋ ይከላኸል። ክክዕን ብርስንን መዓልታዊ እንተተመጊብና ኣብ ሰውነትና ዘሎ ከም ፋንገስን ባክቴርያን ዝኣመሰሉ ነገራት ግን ንጥዕናና ኣዝዩ ላዕለዋይ ጥቕሚ ዘለዎ ንጥረ ነገራት ንጥዕንኦም ዝተሓለወ ዘይተበከሉ ኮይኖም ክፀንሑ ክንገብር ንኽእል ኢና። እቲ ናይ መወዳእታን ራብዓይን ንጥዕናና ኣገዳሲ ዝበሃል ዓይነት ምግቢ ዓሳ እዩ። ብፍላይ ድማ እቶም ቆርበት ዘለዎ ከም ሳልመንን ሳርዲንን ዝኣመሰሉ እዮም። ዓሳ ካብ ካልኦት ምግብታት ብፍላይ ኣገባብ ላዕለዋይ ኦሜጋ 3 ፋቲ ኣሲድ ኣብ ውሽጢ ሒዙ ኣሎ። ኦሜጋ 3 ፋቲ ኣሲድ ዓሳ እቲ ዝበለፀ ምንጪ ኦሜጋ 3 እዩ። እዚ ንጥረ ነገር እዚ ንኣካላትና ባዕሉ ከፍርዮ ስለ ዘይኽእል ካብ ምግቢ ክንረኽቦ ኣለና። ኦሜጋ 3 ንጥዕና ኣእምሮ ኣዝዩ ወሳኒ እዩ። ንዝኽርና ወይ ድማ ሚሞሪ ይሕይል። ካብ ሕማም ዲፕሬሽን ይከላኸል። ንሓደጋ ሕማም ኣልዛይመር ድማ ይቕንስ። ንልቢ ዝኸውን መከላኸሊ ከምቲ ኣቐዲምና ዝገለጽናዮ ኦሜጋ 3 ንውሽጣዊ መጉዳእቲ ይዋጋእ። እዚ ድማ ንሓደጋ ደም ምርጋእን ሕማም ልብን ኣዝዩ ይቕንሶ። ምንጪ ቫይታሚን ዲ ዓሳ ሓደ ካብቶም ብተፈጥሮ ቫይታሚን ዲ ዝሓዙ ምግብታት እዩ። ቫይታሚን ዲ ንዕፅምትና ንምጥንኻር ካልሽየም ንምምፃእ ወሳኒ እዩ። ዓሳ ኣብ ሰሙን እንተወሓደ 2 ግዜ ምብላዕ ኣዝዩ ይምከር። ብምጥባስ ወይ ኣብ ፎርኖ ብምብሳል ዝበለፀ ጥቕሚ ይህብ። እምበር ክቡራት ተኸታተልትና ከምቲ ዝረኣናዮ ፃዕዳ ሽጉርቲ፣ ካውሎ፣ ክክዕን ብርስንን ዓሳን ኣብ ዕለታዊ ምግብና ብምውሳኽ ጥራሕ ንጥዕናና ዓብዪ ለውጢ ክነምፅእ ንኽእል ኢና። እዞም ምግብታት ንልብና፣ ንኣእምሮና፣ ንምክልኻል ዓቕምና ከምኡውን መላእ ኣካላትና ካብ ሕማማት ንምክልኻል ዓብዪ ዓቕሚ ኣለዎ። ጥዕና ማለት ክቡር ነገር ምብላዕ ዘይኮነስ ጥዑይ ነገር ምምራፅ እዩ። ካብ ሎሚ ጀሚርኩም ሓደ ካብዞም ዝገለጽናዮም ምግብታት ኣብ ዕለታዊ ምግብኹም ክትውስኹ ተስፋ ይገብር። እሞ ካብዞም 4 ምግብታት ንስኻትኩም ዝበለፀ ትፈትውዎ ወይ ድማ ካብ ሎሚ ጀሚርኩም ክትጥቀምሎም ዝወሰንኩም ኣየናይ እዩ? ኣብ ታሕቲ ኣብ ኮሜንት ጸሓፉና። ነዛ ቪድዮ እንተፈቲኹምዋ ላይክ ግበርዋ። ንፈተውትኹምን ስድራ ቤትኩም ድማ ሼር ብምግባር እዚ ፍልጠት እዚ ከም ዝበፅሖም ግበሩ። ንመደብና ሓደሽቲ ዝኾንኩም ድማ ሰብስክራይብ ብምግባር ቤተሰብና ኩኑ። ንሎሚ ዘደለናዮ መደብ እዚ ይመስል ነይሩ። ኣብ ዝቕፅል ብካሊእ ዛዕባ ክሳዕ ንራኸብ ጥዕና ይምነየልኩም።